ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣቦይን ኣደይን የለውን ምሳይ ሕጂ። ኣይ ማስ ብህይወት የለውን ደይኮነስ ኣይፈልጦምን እየ። መንፈስኪ ነቶም ኣብ ውሽጦም ዘለዉ ኣጋንንቲ ስለ ዘበሳጭዎም። ውላድ ከምፀላ ትምነ፣ እሳ ግን የላን ኣብዚ ከምዚ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። እሱ ይሰኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺብና። እንታይ እያ ሃመማ? ቅድሚ ናብ ቪድዮና ምንታይና ግን ነሻ ነዚ ሓደሽቲ ዲኹም? ንምንታይ ሓደሽቲ ትኾኑ? ሰብስክራይብ ብምግባር ቤተሰብ ኾኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት፣ ናብ ብዙሓት ኣሕዋትና ምንታን ክትበፅሕ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ኣንታ ፋራ ቆልዓ፣ ሃበኒ እሞ ናይ ኣስቤዛ። ትልኸልና ዓለ ጨኒቕኒ እየስ ገንዘብ ግዛዕ ትልሕሲ። ኣታ ኣነ እኮ ቅድመኻ እኮ እየ ዓዊለ። ደመወዝ መዓልትኻ ይፈልጦ፣ ሃበኒ። ኦ፣ ዓጀብ፣ ከይደ መኸይደ ቻው። ተና ክትርኢ ኢኻ እንታ ጋዕና። ዋይ ኣነ። እሞ ኣቦይካ ብጣዕሚ ኢኻ ወዲ ሃፍታም እኒኤኻ። እንታይ ማለት ወዲ ሃፍታም? ምስሩ ኣደይ ኣውስትራልያ ዘላ ሪኣ ኣይፈልጥን። ወደ? ኣቦይከ ኣሜሪካ እዩ ዘሎ። ኣብ ሰሙን ሰሙን 20,000 ዶላር ይሰደለይ። ዋይ፣ እዚኣ መኪናኻ ንባዕላስ ብጣዕሚ እያ። ዋይ፣ ቀስ ኢልካ ዘይትሕሽ ዝሓወይ። ኣብ ሰሙን 20,000 ዶላር ይሰደለይ። ትራምፕ ድዮም? መን? እዚኣ? ዋ፣ ሸበጥ እያ፣ ኣብ ሱር ካብ ገዛ ንሽንቲ ጥራሕ ትጥቀመላ። ዋ፣ ቦይካ! ማማ። ማማኻ ዳሕና እያ ዝወደይ፣ ዳሕና እያ። መን ድያ እዚኣ? ናይ ገዝኡ ሰራሕተኛ እዛ ጓለይ ትመስል እያ። ሕዚ ከዓ ማማኻ ከም ዝበለትካ ዝወደይ፣ ነስቤዛ ዝኾን ሃባ ተወሰነ ቅርሺ ኢላትካ። ሃባ ድሞ ቤቦይ? እያ። ኣብኡ ከለኻ ከዓያ ጣፍ ምግዛእኹም ስለ ዘይቐሪ ሃባ ተወሰነ ገንዘብ ፅባሕ ከእተወልካ ኢላትካ። ንጣፍ ዝኸውን ብካሽ ይሓዝኩን እዮ። ትራንስፈር ትገብረለይ። ኢትዮጵያ ባንክ ይጥቀም ኣይጥቀም? ግን የብሉን ርኢኻ። ኣንበሳ እኔኒ፣ ወጋገን እኔኒ፣ ኣቢሲንያ፣ ኣዋሽ፣ ጉደር። ጉደር እኳ ቡና ማለት እዩ። ኣብዚ ቪድዮ ዝረእኹም ኢኹም፣ ዝሓወይ ኣይንሓዝነልኻን፣ ኣይንሓዝነልኻን ማለት እዚ ኩሉ ተዘሪፉ ኢልና ሲ ኣይንሓዝን። ምኽንያቱ ትሕሶትካ ሲ ብጣዕሚ ዝኾነ መስመር ሓሊፉ። ኣብ ሰሙን 20,000 ይስደደለይ ክትብል ከለኻ። ማርኬቲንግ ክበሃል ከሎስ ከምዚ ክኸውን ደሎ። እዚ ዝትዕዘብዎ ዘለኹም ስእሊ ብቦከር ካምፓኒ ዝተዘርግሐ ክኸውን ከሎ፣ ናይ ፎርክሊፍት ካምፓኒ፣ ናይ ጀርመን ካምፓኒ ቦከር ካምፓኒ። እዚ ኣብዚ ትዕዘብዎ ዘለኹም ምስሊ ድማ ኣብዚ ዝሓለፈ ሰሙን ኣብ ፓሪስ ዘጋጠመ፣ ኣብ ሚዝየም ናይ ፓሪስ ዘጋጠመ ስርቂ ማለት እዩ። ሰረቕቲ ኣብ ዝሰርቁሉ ዝነበሩ ግዜ ዝተጠቀሙላ መኪና ድማ እዚ ኣብዚ ትዕዘብዋ ዘለኹም ክትከውን ከላ ናይ ቦከር ካምፓኒ ፎርክሊፍት እያ ማለት እዩ። ከም ዝፍለጥ እዚ ስርቂ እዚ ኣብ ውሽጢ 7 ደቂቕ እዩ ሙሉእ ሙሉእ ተወዲኡ ማለት እዩ። ካብዚ ተበጊሶም ኣትዮም ሰሪቖም ክሳብ ዝወፁ ማለት እዩ። ኣብ ውሽጢ 7 ደቂቕ ልዕሊ ናይ 120 ሚልዮን ዶላር ዝበፅሕ ወርቂ፣ ዳይመንድ ገለ ሰሪቖም ካብዚ ውሽጢ ሚዝየም ማለት እዩ። ቦከር ካምፓኒ ድማ ነዛ ስእሊ እዚኣ ኣምፂኦም ኣብ ናቶም ኢንስታግራም ዘርጊሖም ንቕልጡፍ ስራሓት ክብሉ ዘርጊሖማ ይርከቡ ኣለዉ ማለት እዩ። እዚ ድማ ንብዙሓት ሰባት መዘራረቢ ኮይኑ ይርከብ ኣሎ። ብሰዓት እዚ the right time, the right marketing ተጠቂምካ ምሻጥ ማለት ድማ ትሕዝትኡ ከምዚ ይመስል ማለት እዩ። ኣብዚ ቪድዮ ምስ ሰማዕኹሞ ኢኹም፣ ይሞቼም፣ ይሞቼም፣ ብጣዕሚ ዝገርም። እዛ ተጠቐሙላ ንስርቂ መኪናስ፣ እቶም ዳ በዓል መኪናታት፣ እቶም መኪና ዘምርቱ ንዝሓሸ ኣገልግሎት መኪናና ተጠቐሙ። እዚኣ ትፍለ እያ፣ ግን ብመንግስቲ ክጥየቑ እዮም ኣብ ዝቐረባ ግዜ። እንታይ ኢልካ? ግን ውሓ እዚ ነገር እንታይ መሲልኩም? ናብ ዓድና ክተምፀሉ ከለኻ ከቢድ እዩ። ማርኬቲንግ ገለ ኢልካ ተተባብዖ ነገርስ ኣይኮነን። ምኽንያቱ ኣብዚ ዓዲ እዚ ሕዚ መብዛሕትኡ ግዜ ስርቂ ገለ ብምንታይ እዩ ዝግበር? ብእምኒ ገለ እዩ። ናኸድኻ ብእምኒ ይፅዕን የብለካ ብድሕሪትካ ወይ ብኮብልስቶን ገለ። ስለዚ እዞም እምኒ ዘምርቱ ገለ ንዝሓሸ ኣገልግሎት፣ ንዝሓሸ ቅልጣፈ ገለ ኢሎም ብሓደ ዝሞተ ሰብ ገይሩ። እሺ ኣሕዋት፣ እስካብ ምቕፃል ድማ ብናተይ ግብዣ፣ ብናተይ ግብዣ ሓንቲ ደርፊ ጋብዘኩም፣ ናይ ኣብርሃም ኣፈወርቂ ሲ ሓደ ሓው ናይ ደርፊ ኣሎ፣ ንስማዕ እዩ ሲ። ወንፋቶ ኢና ግን ኣመና እንዶ በዚሑ ዘይምስናይ፣ ክንደብ ክፈርስ ጓና ፍቕሪ ኣንዊሕልና ስቓይ፣ እሞ ንስዓብ ወዶ መመሊስና ተጸምደ ወደላይ፣ ወይስ ኣሜን ኢልና ንቀበሎ ሕሱም ምፍልላይ፣ ምኽኣል ዲና ስኢና ወይሲ ዕድልናዩ ዘይተለለ፣ እካሞ ፍቕሪ ስኒት ካብ ዘየለ፣ ጸላኢና እናፍቀረ ይፈላለ፣ ዝኹሉ ብሂግና እዩ። ሓደ ኣካል ምዃን ካብ ሳና፣ ክልተ ምዃን ግድዩ ትዕድልትና፣ በበይንና ሳኻሎ ይሃበና። ከምቲ ዝበሃግናዮ መዓስ ኮይኑ፣ ከምቲ ዝኾነልና እዩ እምበሪ፣ ከምቲ ንደልዮ ኢና ንነብር፣ ከምቲ ዝኾነልና እዩ እምበሪ። በስመ ኣብ፣ በስመ ኣብ። መጀመርያ ነዛ ሓውና ኣሕዋት ሞራል ይግብኦ እዩ። ብምቕጻል ሲ እዛ ፓርት ናይዛ ግጥሚ ብፍላይ ናዛ ዝደረፋ ብጣዕሚ እያ ገራሚት። ከም ዝሓሰብናዮ መዓዝ ኮይኑ ከም ዝኾንለና እዩ እምበር፣ ከም ዝሓሰብናዮ ተትኾን ማ ካልእ ካልእ ነገር እንደ ህይወትና ክፍጸም ኢልና ዘይሓሰብናዮ ነገር ክፍጠር ነይሩ እዩ። ዋላ ጽቡቕ ዋላ ሕማቕ ማለት እዩ። ስለዚ ከም ዝኾነ ክኾን ከሎ ግን ከም ዝኾነ ይኸይድ። ከም ዝሓሰብካዮ ዘይኮን ከም ዝኾነ። እሺ ኣሕዋት፣ ካብዚ ምቕጻል ሓደ ቪድዮ ጋብዘኩም። ባህሊ እዩ፣ ባህሊ ኩላትና ነኽብር። ሕደግ ከይትጸርፉ። እንታይ ኮይኑ? ካበይ ወፂኡ ድምፂ? ኣተፋ። ወይለ ኩሎም። እሺ ኣሕዋት፣ ቪድዮ ምስ ረእኹሞ ኢኹም፣ ማለት ብዙሓት ሰባት ትጸርፉ ኣለኹም ገለ፣ ግን ናይ ባዕሉ ትርጉም ይህልዎ። እቲ ዝብልዎ ኣለዉ፣ ከምዚኣ ገይሮም ገለ ሲ ባህሊ እዩ። ሓደ ጎይ ትጻረፉ፣ ግን ተመቻትኒ፣ ብፍላይ ናይዚ ወዲ ሓውና፣ ናይዚ መጀመርያ ከምዚኣ ገይሩ። ጋይስ፣ እዚ ምልክት እዚ ንፈልጦ ዶ? ነዚ እንተፈሊጥናዮ ኸ ክንደይ ህይወት ሰባት ከም ነድሕን ንፈልጥ ዶ? እዚ እዛ ቆልዓ ተመልክቶ ደላ ምልክት፣ ምልክት ጥራይ ኣይኮነን። ዓብይ ነገር፣ ዓብይ ሓበሬታ እዩ። ንዝርድኦ ዓብይ ሓበሬታ እዩ። እንታይ እዩ ክሕብረኩም እየ። እዚ ምልክት እዚ ብዓለም ደረጃ ዝጸደቐ፣ ንሰባት ከም ምልክት ዝኾነ ነገር ጭኮና እንድሕር ኣጋጢምዎም ወይ ክዛረቡሉ ኣብ ዘይክእሉ ብምልክት ጥራይ ሓገዝ ክሓቱ ምስ ዝደልዩ ዝጥቀሙሉ ምልክት እዩ። ኣብዚ ምዕራባዊ ሃገር ፍሉጥ እዩ። ከምዚ ምልክት ምስ ዘመልክቱ ቀልጢፎም እዮም ንፖሊስ ደዊሎም ዝሕብሩ፣ ቀልጢፎም እዮም ረዳት ዝሓቱ። ሕጂ ተደልዩ ዘሎ ግን ኣብ ሕብረተሰብና ኣብ ኣፍሪቃ፣ ሓበሻና ኩሉ እቲ ሕብረተሰብና ነዚኣ እንተዝርድኣ ክንደይ ሰብ ህይወት ከድሕን ይኽእል እዩ። ክንደይ ተጨውዩ ኣሕዋትና ኣብ ሊብያ፣ ክንደይ ተጨውዩ ኣብ መዓስከርን፣ ነዚኣ ምልክት እዚኣ እቲ ሕብረተሰብ እንድሕር ተረዲእዋ ረዳት ክሓቱ ክእሉ እዮም። ብዝኾነ ሰብ ጨውይዎም እንዳሓለፈ ከሎ ወይ ኣብ መኪና ዓሺግዎም እንዳኸደ ከሎ እዚኣ ምልክት ምስ ዘርእዩ ረዳት ቀልጢፎም እዮም ዝረኽቡ። እቲ ሕብረተሰብና እንተዘይፈሊጥዋ ግን ትርጉም የብላን ማለት እዩ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ዝነገረ ወፃእ ክሰርሕ ይኽእል እዩ። ናብዚ ገጽ ግን ከይተምጽኦ ብስሩ ይሰርሕ። ናብዚ ኣፍሪካ፣ ናብዚ ዓድና ገለ ከባቢ ብስሩ ከምዚ ከምዚ ኢልካ ሰላም ትብሎ ኣለኻ እዩ ክመስሎ ሰብ። እሞ ኸ ስሙ ሕደጎ ኣሕዋት፣ ከምዚ ማልሞ ሕደጎ፣ "ኣረ በይዛኻ ሕማቕ ኣለኹ ሓግዘኒ፣ ኣረ ገለ ግበረኒ" ኢልኩም እኳ ዓው ኢልኩም ተተዛሪብኩም ዙር ኢሉ ክሕግዘካ ዝደሊ ሰብ ውሑድ እዩ ኣብዚ ግዜ። ሸዊተይ መዓረይ፣ ናይ 8 ወርሒ ነብሰ ጡር ኮንኪ ካበይ ክተምጽዮ ዝኹሉ ኢነርጂ? ኣይትደኽምን ዲኺ? ኣይትሓምን ዲኺ? ንሕናስ ምግቢ ተዓጺና ንሓምም ኣለና፣ ኢነርጂ የብልናን፣ ድኻም ይስምዐናን ትብላኒ። መዓልተይ ብኸመይ ከም ዝጅምራ ኣብዛ ቪድዮ እዚኣ ከርእየክን እየ። ነተን ኣብዚ ሕጂ ሰዓት ድኻም ዝስምዐ ኣሕዋት፣ እዚ ቪድዮ እዚ ነዋልድ እንድዩ ዝምልከት፣ ነዋልድ እዩ፣ ነዋልድ ኣሕዋትና እዩ። ካብኡ ግን ኣወዳት እውን ኣይጎድእናን። ምኽንያቱ ፈሊጥኻ ምጽናሕ ድሓር ይጠቕመካ። ምስ በዓልቲ ገዛኻ ገለ መለ ኣቱም ዝተመርዐኹም እውን ይጠቕመኩም እዩ። ንስማዕ ስኢና። ኢነርጂ ዘይብለን፣ ናይ ምግቢ ድሌት ዘይብለን ሼር በላለን። ንግሆ ተሲኤ እዛ ጽሟቕ እዚኣ እየ ዝሰቲ። ኣሰራርሓኣ ኸኣ ነዚኣ ትመስል። ዘድልዩኒ ነገራት ካሮት፣ ኦሬንጅ፣ ሎሚን፣ ኣፕል፣ ንእሽለይ ከኣ ጅንጅብል። ኣነ ብብዙሕ ስለ ዝሰርሕ እቲ ሎሚንን ጅንጅብልን ገጅፍ ገይረዮ ዘለኹ። ዓቐኑ ክትጥንቀቓ ኣለክን፣ ከከም ኣሰራርሓኽን ከከም በዝሑ ማለት እዩ። እቲ ፍሩት ሓጻጺበ ከም ዝረኣኽንኦ ከታቲፈ ይቕርቦ። ኣነ ምስ ቅራፉ እየ ዝሰርሖ። እቲ ዝበዝሐ ቪታሚን ኣብቲ ቅራፍ ናይቲ ፍሩት ስለ ዝርከብ። ቀሊጥክን እውን ክትሰርሕኦ ትኽእላ ኢኽን እንድሕር ዘይትፈትዋ። ምስ ቅራፉ ትጸምቀለይ ማሽን ስለ ዘለትኒ ኣነ፣ እንድሕር ዘይብልክን ግን ቀሪፍክን ክትጸምቅኦ ይምረጽ። ከምዚኣ ገይረ ብዙሕ ቪታሚን ዘለዎ ፍሬሽ ጽማቕ ባዕለይ ሰሪሐ ናብቲ መቐመጢኡ ናይ ፍሪጅ መቐመጢ ጠርሙስ መሊኤ እዚኣ ገይረ የቐምጠን ኣብ ፍሪጀይ ማለት እዩ። እዘን ጠርሙስ እዚአን ብጣዕሚ እየን ጽቡቓት፣ ፍሬሽ ከጽንሓልካ ይኽእላ እየን ንሰሙን ክልተ ሰሙን ዝኣክል። ትርእዮ ኣለኽን ኣይኮና ኣፍካ ክትርእዮ ንባዕሉ ጥዑም ጽቡቕ ጽማቕ ሰሪሐ ኣብ ፍሪጅ ከምዚ ገይርካ የቐምጦ ይዝሕለል። ንጎ ንጎ ቅድሚ ቁርሲ ምብላዐይ ከምዚኣ ገይረ ሓንቲ ጠርሙስ ይሰቲ። እንተተኻኢሉ ሓንቲ ባናና ድያ ሓንቲ ኣፕል ድያ ፍሩት ነገር ወይ ሓንቲ ዳቦ ይበልዕ። ክሳብ ቁርሲ ዝሰርሕ ማለት እዩ መጻንሒ። ከምዚኣ ገይረ ጽማቐይ ኛሕ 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 ኣቢለ ቁርሰይ ይሰርሕ። ቁርሰይ ሰሪሐ ኸኣ ይበልዕ። መብዛሕትኡ ግዜ እንቋቑሖ እየ ዝበልዕ ኣነ። ቁርሰይ ምስ በላዕኩ ከዓ ምሳሕ የዳሉ። ስለዚ ሱቕ ኢልካ ደቂስካ ይመፅኒ ኢነርጂ፣ ሞቲቬሽን፣ ሽውሃት፣ ፅቡቕ መዓልቲ ንክትውዕላ ከዓ ብንግሆ ተሲእኽን ዝኾነ ይኹን ፅማቕ ምግቢ፣ ቪታሚናት ክትወስዳ ኣለክን። ስለዚ ተስኣ ሕጂ፣ ተስኣ። ተስኣ፣ ተስኣ። ሓቂ ኣሕዋት፣ ንሕና እውን ንተስእ ማለት ንሕና ጁስ ገለ ዘስተ የብልናን፣ ምክንያቱ ኣይንጥንስን። ኣዋልድ ኣሕዋትና ጁስ ስተያ፣ ንሕና ወዲ ማይ ተሰቲና እኩል እዩ። ተወዲያ በቃ። ነሽነሽ ማለት እኮ ወረ መመላለሲ ማለት እኮ። ወረ መመላለሲ። ነሽነሽ በቃ ወግዒ ኣምፂኡ በቲኑ ልኸድ ማለት እኮ ነሽነሽ። ነስናስ ወረ ማለት። ነስናስ ወረ። ነሺ ሰምዓካ ግን ደሓን እዩ። ኣከፋፋሊ ውዑይ ወረ ገለ እውን እውን እዩ ባዕሉ። መቸም ኣይገደፉልናን። እናሰሓቁስ እናሰሓቁ ሕቆና ሰብሩና ኣለዉ። ኢየሱስ ዓድና ባዕልኻ ደኣ መብልዒ እንጀራ ግበሮ፣ ናብ እንጀራ ቀይሮ እምበር ብሰብሲ ይጥዓመንን። እዚ ኩሉ ነዚ ህዝቢ ዘዘናግዕ እንታይ ኣሎ ኢለ መዓልታዊ ጸብጻብ እናቕረብኩ፣ መዓልታዊ ሓቀኛ ሓበሬታ እናሕለፍኩ፣ ኢየሱስ ዓድና ትርኢ ኣለኻ። ዋ፣ ነታ ናተይ ስራሕ ክብረት ክልኡ ኣለዎ። ዘረባ እዩ ዝንስንስ። ዋ፣ እንታይ ደኣ ክንንስንስ ካልእ ደኣ ገንዘብ ከይንንስንስ ከዓ ዓቕሚ ሎሚ ኮይኑ ኢድ ይሓፅር። እ? ዘረባ እዩ ዘሰጋግር። ዋ፣ እንታይ ደኣ ከሰጋግር? ሰብ ደኣ ምስግጋር ደኣ ስራሕ ሰምሳር እንዲ። እ? ጋዜጠኛ ማለት እኮ እታ ዘላ ኩነታት ዝነግር እኳ እዩ። ወላ እቶም ካልኦት እኮ ከምኡ እኳ እዮም ክቡራት ተዓዘብቲ። ኣበይ ኣታ ፍልልይ እንተ ደኣ ኢልና ግን፣ ንኣብነት ሓንቲ ፍጻመ ምሽ ተጋጥም፣ ኣነ ነታ ዘጋጠመት ጉዳይ፣ የቀባጥረላ እየ። ኣቀባጥር ኣቢለ፣ ኣጸባብቕ ኣቢለ፣ ሜክኣፕ ገብረላ፣ ማሳጅ ገብረላ፣ እ? ኩሉ ሙሉ። ማሳጅ ገብረላ፣ ሞሮኮ ገብረላ፣ ዛሙና፣ እ? ኩሉ ገይረ፣ ሁማን ሄር ገይረ፣ ኣጸባቢቐ ምሽ ኣረክብ የብለኩም፣ ኣለስልስ ኣቢለ። ኣዎ። ንዓኹም ሽዑ እንታይ ትመስለኩም? ወረ። እወ። እቶም ካልኦት ከኣ ነታ ዘጋጠመት ጉዳይ፣ ኣካብድ የብልዋ። ኣካብድ ኣቢሎም፣ ከም ባድላ መሳሊ ገይሮም ነጸላ ዘይኮነ የቕርብዋ እሞ፣ ንሳ ከኣ እንታይ ትመስለኩም ንዓኹም? ዜና። እዚኣ እኮ እያ ዘይተረድእትኩም እምበር፣ ዜና ንበሮም እኮ ዳርጋ ኩለን ሓደ እኮ እየን፣ ክቡራት ተዓዘብቲ። ከም ድፍረት ኣይትቑጸሩለይ እምበር፣ ኣብ ሶማል መቓዲሾ ፈንጂ ተተኲሱ፣ ቦኮ ሓራም ሰብ ቀቲሎም፣ ኣልቃዒዳ ከምዚ ገይሮም፣ ኣሜሪካን ምዕራባውያን ሃገራትን ከምዚ ከምዚ ገበን ፈጺመን ዝብል ዜና እናሰማዕኹም ዓቢኹም፣ እሱ ጥራይ እዩ ቁም ነገር ዝመስለኩም። እዚ ናና ዜና ግን ቁም ነገር ከም ዘለዎ ከመይ ኢሉ እዩ ዝስምዓኩም? እ? እምበር ኣብ ጸዓዱ እኮ ሪሃናን ሸኪራን ዝተኸደንኦ፣ ድረስ እኮ ከም ዓቢ ዜና እኮ እዩ፣ ክቡራት ተዓዘብቲ። ብዝኾነ፣ I am try my best for you። ንዓኹም ንምሕጓስ ኩሉ ዝከኣለኒ እየ ዝጽዕር ዘለኹ። ሞራልኩም ኣይፈለየኒ እዞም ኣሕዋተይ፣ ምትብባዕኩም ኣይፈለየኒ። እቲ ናተይ ጥቕሚ፣ እቲ ናተይ ጽቡቕ ነገር ግን ኢንሻላህ ሓደ መዓልቲ ክርዳእኩም። ነሸንሽ ሓወይ ብደንቢ እዩ ዝርደአና። ኣይትስምዓዮም ችግር የብሉን። ናትኻ እታ ዜና ቅይር ኣቢልካ ኢኻ ተቕርባ ዘለኻ፣ ከምዛ ዝበልካዮ ማለት እዩ። ንእሽተይ ተጸባብቐላ፣ ቡና ትሰትየላ፣ መንጎ ወረ ትሓውሰላ ገለ ይምችየና እዩ። ቀጽለሉ ነሸንሽ ሓወይ፣ እዚ ወዲ እዚ ከየድህለካ። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ሓደ ሓደ ሰባት ብዘይ ምኽንያት ካብ ዜሮ ተበጊሶም ይጸልኡኹም። ካብ ዜሮ ተበጊሶም ክጸልኡኺ እዮም። ንምንታይ መሲልኪ? መንፈስኪ ነቶም ኣብ ውሽጦም ዘለዉ ኣጋንንቲ ስለ ዘበሳጭዎም። Don't take it personally. ፐርሰናል ከይትወስድዎ። ሓደ ሓደ ሰባት ካብ ዜሮ ተበጊሶም ክጸልኡኹም እዮም። ክባሳጨዉ እዮም ክርእዩኹም ከለዉ። ከንጸርጽሩ እዮም። እዋይ፣ እዋይ፣ እዋይ ክብሉ እዮም። እንታይ ኮይኖም? መንፈስኩም፣ ብርሃንኩም፣ ላይትኩም፣ እቲ ውሽጥኹም ዘሎ ሓይሊ፣ ነቶም ኣብ ውሽጦም ዘለዉ ዲመንስ የበሳጭዎም። ንዓኹም ክርእዩ ከለዉ እቶም ዲመንስ ይበሳጨዉ። እዋ፣ ኡይ፣ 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 ኡይ ይብሉ። ሽዑ በቃ ኣብቲ ውሽጦም ኮይኖም እቶም ኣጋንንቲ ይጭድሩ፣ ዓቕሎም ጸቦም። That's why እዮም፣ ዋ፣ ደሓን ደይትጸንሐ እንዳ ተኾይኑ እንዳ ተበሳጩ፣ እንታይ ዳ ገይረ እዩ ገለ ትብሉ። Don't take it personally. Love you, have a good day. እስቲ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ለካ ኩለን ኣዴታት ውነይ ንውላደን ሓደ ኣይኮናን። እሺ። ዝወለደት ኣምፂእልና ገለ ክትብል ኮላ ኣይተዋሕጠለይን። ከመይ? ከመይ ዝብል ለባም ዶ? እቲ ሓቂ ሕጂ እውን ይውፃእ። ወላ ሓንቲ ፀገም የብሉን። ሓቂ ሓቂ እዩ። ተረዲእኻኒ? ኣደይ፣ ነቲ ዓቢ ሓወይ ካብ ካልእ ሰብኣይ ወሊዳቶ። ንሳ እዛ ወላዲት። ሕጂ ከምኡ መዛረቢኣን ኣብቲ ንዓና ኣብ ፍቕርና ኣትያ ንዓኣ ሰጒጓ ምስ ደቃ ስደዳ ኣሕዋትካ ክሕግዛኻ እየን ገለ ገለ ትብለን ነይራ ብሩህ ክኾነልኪ። ምስ ከምኡ ምስ ሓረቕኩ ኣብ መወዳእታ ተዳፊረያ። እቲ ድፍረት ብኣ ጀሚረ። ምኽንያቱ ውላድ ረኺበሲ ወላዲሲ ውላዳ ውላድ ከምፀላ ትምነ። እሳ ግን የላን ኣብዚ ከምዚ። እታ ጠንቂ ኣብ ሳልሳይ፣ እታ ሳልሰይቲ ሕፂተይ ዝበልኩኻ ናይ ፍትሕ ጠንቅና፣ ናይ ምፍልላይ ጠንቅና፣ ሕጂ ኣጋጣሚ ዋላ ብሩህ ይኹን ኣለ ብሰንካ እዩ። ብኸመይ ደሓን ንግደፎ፣ ናብዚኣ ክመጽእ። ስምዒ እንዶ ማማ ኢለያ። እስኺ ኣነ መቐረትኪ የብለይን፣ ሓሪቐ እየ። ኣብ ኣፋ ድበልኩዎ እዩ። ኣብ ቅድሚኣ እውን ክደግሞ ክእል እየ። ሕጂ የላን፣ ካናዳ ድያ ገለ እያ ደላ፣ ወፂኣ ኣላ። ንዓናሲ ኢለያ፣ ንባዕልኽስ ካብ ክንደይ ሰብኡት ወሊድኪ ኢለያ። ኣብ መወዳእታ ብፍቕረይ ምስ መጸትኒ፣ ብደቀይ ምስ መጸትኒ፣ እቲ ናታ ሓቢኣ፣ ካብ ክንደይ ሰብኡት ወሊድክና? ሞጎስ ሓወይ ካልእ እዩ። ድሕሪ ሞጎስ ሓወይ ከኣ ምስ ኣቦና። ኣቦና ካብ ካልእ ወሊድኪ ኢሉ ነጺግኪ ድዩ ንዓኺ? ሕማቕ ፈድይኪ? ኣይፈደየክን። ኣነ ኸኣ እዚኣ ውሁብታ እያ። ከማኺ ጓል ኣንስተይቲ እያ። ግፍዒ ነገር ኣይትግበሪ። እሞ ኸኣ ዝተቐበልኪ ኣቑሪብናኪ ኣስጊድናክስ ከምዚ ክትምህዚ ኣይጽቡቕን እዩ። ሕጂ ንዓኺ ብኣፍኪ ከምኣ ኢለኪ ኣለኹ፣ ጽባሕ ንግሆ ኸኣ ብኻልእ ክሕዘኪ እየ። ኣብዚኣ ተፈኻኺርና፣ ደሓር ንሓደ ዓመት ንገለ ከምኡ ምስ በልኩዋ፣ ኣይገደፈቶን ተኣመላ። ሱቕ ኢላ ነይራ። ኣለካ ምሽ ጓለይ ወደይ ክትብለና ጀሚራ። ደሓር ከኣ ኣብቲ ዝነበረቶ ተመሊሳ። ሓደ መዓልቲ ሲ መጽያ በዚኣ ገይራ ኣብዚኣ ነይራ መደቀሲታ። ንጉሆ እያ ካብ ቤተክርስትያን እያ መጽያ። እታ ዘሕረቐትኒ ንዓይ ንሳ እያ። ኣነ ሰላም ድሌት ድያ ሕቋፍ ነይራ ዋላ ኣሜን መን እያ ነይራ? በዚ እንዳሓለፈ ሲ ኣታ ትብለኒ። ሂማማ ብላ ከምዚኣ ኢለ። ቀደምስ ክመጽእ ከለኹ ናይ ቡነይ ሓወይ ገለመለ ቀራሪብካ እቲ ገለ ጽቡቕ ትገልጾ እያ ሞልቃ እኮ እዩ። ሕማቕ ኣይፈደናያን እኮ። ብፍላይ ኣነ ሕማቕ ኣይፈደኹዋ። ተቐቢለያ ከመይ ዋላ ነዞም ጀምዓ ኣዕሩኽተይ ሕተቶም። ከም ቪላ ድዩ ድፈቱ የለን። ዝኾነ ሰብ ክሓተኒ ከሎ ሕጂ ማማኸ ከመይ ኣላ ገለመለ እዮም ድብሉኒ። ተረዲእኻኒ? በቲ ኣተሓዛይ በቲ ዘኽብራ ዝነበርኩ ማለት እዩ። ብጣዕሚ ኩሉ ሰብ ነቶም ጀምዓ ሕተቶም። ንገለስ ተወከሶም፣ ሓስየ ከይመስለካ ማለት እዩ። ከመይ ገይረ ከም ዝሕዛ ዝነበርኩ። እዚኣ ከተሰንፈካ ኣብ ኣፋ እኮ እያ፣ ኣብ ርእሲኣ ኮይና። በዚኣ ክትስነፍ፣ እዚኣ ንዓኻ ተብለካ። ንሕና ኸዓ ናይ ቡን ገለመለ ቀራሪባስ ምስ መጸት ማማ ኣብታ ፋርኔላ ክንገብረላ ገለ ኢላ ኸዓ ብገርና ጽቡቕ ኢና ነርና፣ ኣብታ ኢና ኮፍ ኢልና ነርና፣ ኣብታ ክሽነ። እምባእ ማማ ይትጋገ ስቕ በል ገለ እዋ። ቤተክርስትያን ዶ ኣይኮንክን ጸኒሕኪ? ህውከት ተላዒሉ ኣብዚ ክነግረካ ኣይክእልን እየ። እዚ ኩሉ ጎረባብቲ ተኣኪቡ እንታይ ረኺቡኩም ገለመለ? ዋላ ሓንቲ። እታ ናይ መጀመርታ ግዜ ዝተወለድኩላ ሽዓ ክሪኣ ምደለኹ። ማሲ ኣቦይን ኣደይን የለውን ምሳይ ሕጂ። ኣይ ማሲ ብህይወት የለውን ደይኮነስ ኣይፈልጦምን እየ። ግን ንዕኦም ክሪኦምሲ ምደለኹ። ምተመለስኩ ናብቲ ግዜ እቲ ዕድመ ዝነበርኩዎስ ምተመለስኩ እሞ ከምዚ ምሽ፣ መቐረት ናይ ምስ ዓባየይ እየ ዓብየ። ዓባየይ ብጣዕሚ እየ ዝፈትዋ። እቲ ዕድል ተትወሃበኒ ወይ ዮርካቤልስ ኣብ ከመይ ኩነታት ክትህልዊ ኣብታ ዝነበርክያ ግዜ ክትምለሲ ተትበሃልሲ እታ ናይ ሽዓ ግዜ ምተመለስኳ፣ ምረኣኽዎ ማለት ሲ ትርጉም ወላዲት፣ ትርጉም ወላዲ ገለ ኣቦ ኣደስ ክፈልጥ ማራ ምደለኹ። ሶሪ፣ ሶሪ። ኢንተርቴን ክኸውን ዝሓሰብናዮ። ሶሪ፣ ደሓን። ሶሪ። ግን ጽቡቕ። ናይ ብሓቂ ሓቀኛ ስምዒት ክምንጋርካ ጽቡቕ። ተስፋ ገብር ከኣ ክትርእዮም። እሱ እዩ። ማራ እየ ከምዚ ምሽ ብዙሕ ኣለዉ ኣብ ህይወትካ ደጋጥመካ ነገር ኣለዉ። ክትቅይሮ ትደሊ ነገር ኣለዉ። ግን ከምዚ፣ ጥዑይ ወላዲ ክህልወካ፣ ኣቦኻ ኣዴኻ ምሳኻ ሃልዮም ይቐኒ። ሕጂ ሓደ ሓደ ግዜ ኣብ ገለ ገዛ ትኸይድ ምሽ፣ ኣውደ ዓመት ኣቦ ኣደ ገለ ብሓንሳብ እንዳመሓሰይ ገለ ከይድ ከለኹ ማራ እየ ዝቐንእ። ወላ እቲ ወላዲኻ ኣየድልየካ ሲ፣ ከምዚ ግን ምሽ፣ መጻኢ ህይወተይ ናተይ ሲ፣ ከምዚ ኣብኡ ከይስረት ትፈርሕ፣ ከምዚ ምሽ፣ ክቕይሮ ይደሊ፣ እቲ ናተይ ዮርካቤል ሲ፣ ደይተዓረየ ነገር ሲ፣ እሱ ይደለኒ፣ ሓንቲ ማለት እዩ፣ ኣብ ህይወተይ። ኦልሬዲ ቀይርኪ ኢኺ። ህይወት ብዙሕ እንዲ ገጻታ፣ ዮርካ ሓፍተይ ቀይርኪ ኢኺ ኸዓ። ብልጽቲ ሰብ ኮይንኪ። ሶሪ፣ ሓዘለይ። ዋ፣ ናይ ተጸብኾን ሶሪ፣ ኢሞሽናል ስለ ዝኾንኩ እየ ሰኒየ ከምኡ ክገብር ኣይግባኣንን እዩ። ኖ፣ ኖ። ግን ጽቡቕ ነገሩ ህይወት ብዙሕ እዩ ገጻታ። ያ። ብዙሕ መሰናኽላት እዩ ኸዓ ዘለዋ። ወጺኽዮ ግን ዕድለኛ ኢኺ። ብዓባይኪ ማሚቕኪ፣ ዓባይ ዶ ይረኸቡ ዘኽታማትን እንከለዉ? ብጣዕሚ። ብኣ ማሚቕክስ ዓባይ ዮርካቤድ ኮይንኪ። ዕድመ ናትኪ ኣኽቢርና፣ ዓባይ ኣርቲስት ሓፍቲ ኣላትና ብጣዕሚ። ናትኪ ቤት ክመጺና። ህዝቢ ኤርትራ ከዓ ድሓን ኩሉ እዩ ዝሓቑፈካ፣ ብጣዕሚ ኩሉ ይሓውኻ፣ ደጋፊኻ ኩሉ እዩ፣ ኩሉ ናይ ብሓቂ ደጋፊኻ እዩ። በዚ ኣጋጣሚ ከምዚ ማራ ሕጉስቲ፣ ከምዚ ዘኽታም ኣይኮንኩን ኣነ። ኣቦይ ኣደይ ሲ ኣለውኒ። ከምዚ ኩሉ እዩ ድሕግዘካ። ከምዚ በይንኻ ክትከውን ኣይደልየካን እዩ። ኣውደ ዓመት ክኸውን ከሎ ዮርክ እንታይ ትገብሪ ኣለኺ ድብለካ ኣሎ። ከምዚ ወላ ኣብ ኣርት ድሕግዙኻ ብዙሓት ሰባት ኣለዉ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።